ይሓልፈለይ ዶ ይሓልፈለይ ይውዳሰ ኸመይ ይቕየረለይ ዶ ይቕየር ዶ ትምቅር ዓለመ በዚሑኒ ላዕሊ ታሕቲ ሓርጎጽጎጽ ከልበጥበጥ ክሳብ መዓሳይ ክሳብ መዓሱ ይሓልፈለይ ዶ ይሓልፈለይ ይሓልፈለይ ዶ ይሓልፈለይ። ይሓልፈለይ ዶ? ተኸታታሊት ፊልም ይሓልፈለይ ዶ? ምቅላስ ክፋል ናይቲ መዓልታዊ እንነብሮ ህይወት እዩ። ብመከራን ሽግርን እተፈተነት ህይወት ጽባቐኣ ነባሪ ይኸውን። ሓደ መስገደል ተሰጊሩ ካልእ ግድል ከጋጥመካ ኣገራሚ ኣይከውንን። ዓቕልኻ ልዕሊ ሓይሊ ናይቶም ዝሸቡኻ ጸገማት ምስ ዝዓቢ ግን በዳሂ ይኸውን። ተኸታታሊት ፊልም ይሓልፈለይ ዶ? እዋይ ብቐዳይ ደቂስኪ ከለኺ ምስ ማማ ገነት ዝበልዓና የብልዓት። ሓሊፋትኪ። ኪኖ ዓይነይ ንሓሞተይ ዝሰግር ግዝፊ ይብልካን። ገጻታ ርዝነት ናብራን ቃልስታቱን ባህጊ ሕልፈትን ሩፍታን እተተኣናግድ ማሕበራውን ፍቕራውን ጽምዶ ዝሓዘለት ፊልም እያ። ኩሉ ፈተና ሓልፍ እዩ፣ ዘይሓልፍ የለን። ረኸቢድኒ ህይወት ጸሊእ። ይኽእል እየ ምባል፣ ንብድሆታት ብፍሽኽታ ክትገጥም ምፍታንን ካልእ መልክዕ ናይቲ ጸዋር ምዃን እዩ። ኩሉ ወዲ ተባዕታይ ዘየለ ናይ በይኑ ህያብ ኣለዎ። ድኽነት ድያ? ተስፋ ኪንዮ ፍርቂ መንገዲ ዘጓዓዝ ሓይሊ ኣለዎ። እቲ ተስፋ ዘይብሉ ግን ኣይቅጽልን። ካብ ፊልም ይሓልፈለይ ዶ? ክትርኢ ክትጽገ፣ ክትርኢ እንዲኺ። ላም እኮ ፍርቂ ጎና ኣይትሰብሕን እያ። ደቂ ሰባት ተፈጥሮኦም ንዘለውዎ እምበር ንዝኾንዎ ክእምቱ ኣይፍቀደሎምን። ኣብ ሎሚ ኾንካ ናብ ጽባሕ ንኸይተማዕዱ ዝጋርደካ ምስጢር ዝበሃል ገዚፍ እምባ ኣሎ። ኣዲኣ ለይትን ቀትርን ምስ ኣጨነቐታ፣ በቃ ሓጽ ኢላ ከይዳ። እምበኣር፣ ኣብ ሎሚ ምጽዓር፣ ኣብ ጽባሕ ሕልፈት ምጽባይ እዩ። ኩሉ ፍጡር እዛ ዓለም ንዝሓሸ ምንባር ይነብር። ኣብ ሎሚ ዝተሸገረ ኣብ ጽባሕ ክርህዎ፣ ኣብ ሎሚ ዝሰኣነ ኣብ ጽባሕ ክረክብ፣ ኣብ ሎሚ ዝወደቐ ኣብ ጽባሕ ክትስእ፣ ኣብ ሕጂ ዝጓየየ ኣብ ደሓር ክሕጎስ። ተኸታታሊት ፊልም ይሓልፈለይ ዶ? ሕማቕ ክስምዓኪ ኢለ ኣይኮንኩን። ፍረ ሕማቕ ሕማቕ ስለ ዝኾነ እየ እዛ ጓለይ። ኩሉ ላዕልን ታሕትን ይብል። ዓቐብ ይድይብ፣ ቁልቁል ይወርድ፣ የጻልድ ከኣ እባ። ጸሎት ሓይሊ ስለ ዝኾነ። ውላድ ሰብ እኮ ፈጣሪ እዩ። ዝተጠናነጉን ዝተንጠልጠሉን ግድላት ሒዛ፣ ፍቕሪ፣ ሓልዮት፣ ምትሕግጋዝ በቲ ሓደ ገጽ፣ ጥልመት፣ በደል ከኣ በቲ ካልእ ገጽ ዝሓቖፈት ናይ ትግርኛ ፊልም እያ። እሞ ንስኻ ደኣ ቀንዲ ጸላኢ ናይዚ ገዛ ከለኻ እንታይ ክትገብር መጺኻ? ንጓለይ ስለ ዝተጻወተላ። ትስሕቂ ኣለኺ ምሽ? መን እዩ ከምኡ ዝብለኪ? ኣብ ተኸታታሊት ፊልም ይሓልፈለይ ዶ? ምሕላፍ ክህሉ ድዩ? ዋላስ ብድሆ ህይወትን ፍቕርን ከም ዘለዎ እዩ ክቕጽል? እዝን ካልእን ኣብ ፊልም ይሓልፈለይ ዶ ኣብ ቀረባ መጻኢ? ንምንታይ ሓረግ ወለደና ኣባይ ከብቅዕ ምርጫኻ ይኸውን? ጸገማት ንኽትፈትሖም ደኣ እምበር፣ ንኸተስተማቕሮም ግዜ ክትህቦም የብልካን። ተኸታታሊት ፊልም ይሓልፈለይ ዶ? ደራሲ ብርሃነ ክፍሉ ብሩኖ፣ ዳይሬክተር ዳንኤል ኣብርሃ። ኣብ ቀረባ መጻኢ ብተኸታታሊ ኣብ ኤሪ ዋን ታች ኢንተርቴይንመንት ክትቀርበልኩም። ይሓልፈለይ ዶ?